ኣርእስቲ ሒዘዮ ዝነበርኩ ዝምድና ቤተ ክርስቲያንን ህዝባዊ መንግስትን ዝብል እዩ ቁሩብ ኢንፎርማቲቭ ወይ ከዓ ትምህርታዊ ዓይነት ዘለዎ ትሕዝቶ እዩ ነይሩ ሎማዓንቲ ግን መቐፀልቱ ሓምሻይ ክፋል ኮይኑ ግን ስብከት መልክዕ እውን እግዚአብሔር ብኡ እውን ብዙሕ ክዛረበና ስለ ዝኽእል እናሓዋወስኩ በት እግዚአብሔር ዝህበኒ ጸጋ ከቕርቦ ክፍትኒ ኣብዘን ውሕዳት ደቃይቕ ስም ኣምላኽ ዝተባረኸ ይኹን ኣብ መልእኽቲ ሮሜ ናይ ጳውሎስ ምዕራፍ 13 ኢና ክነውፅእ እሞ እግዚአብሔር ኣምላኽ ዝተመስገነ ይኹን መዘኻኽር ቁርብተይ ክህበኩም እቲ ዝምድና ቤተ ክርስቲያንን ህዝባዊ መንግስትን ዝብል ኣርእስቲ ዝጀመርናዮ ክጅመር ከሎ እግዚአብሔር ንኽልቲአን ትካላት ንቤተ ክርስቲያንን ንመንግስትን ባዕሉ እዩ ጀሚርወን ኢልና እግዚአብሔር ንኽልቲአን ትካላት ነዚ ሕጂ ንሪኦ ዘለና ህዝባዊ መንግስቲ ናይ ሃገር መንግስቲ ጀማሪኡ እግዚአብሔር እዩ ክፉእ ዲ ዝገብር ዘሎ ጽቡቕ ዲ ዝገብር ዘሎ ካልእ ሕቶ እዩ ክድኮን ከሎ ግን ባዕሉ እግዚአብሔር ብልኡላዊ ፍቓዱ ዝገበሮ እዩ ስለዚ እግዚአብሔር ክገብሮ ከሎ ንኽፉእ ኢሉ ኣይገበሮን እንታይ ደኣ ንሰናይ ኢሉ እዩ ገይርዎ ብተመሳሳሊ ቤተ ክርስቲያን እውን ኣብ ሓድሽ ኪዳን እኳ ዝያዳት ቤተ ክርስቲያን ዝብል ሽም ጎሊሑ እንተረኣናዮ ድሓርቲ ህዝቢ ኣምላኽ ኢልና ንኽልቲኡ ዘጠቓለልናዮ ናይ ብሉይ ኪዳን ኣመንትን ናይ ሓድሽ ኪዳን ኣመንትን ሓደ ሽም ጌርናሎም ንሱ ከዓ ህዝቢ ኣምላኽ ዝብል ማለት እዩ ንዕኡ እውን እግዚአብሔር እዩ ደኪንዎ ስለዚ ንኽልቲኦም እግዚአብሔር ካብ ገበሮም ንዕላማ እግዚአብሔር እዮም ተፈጢሮም ንዕላማ እግዚአብሔር እዮም ተደኪኖም ስለዚ እቲ ዝመጽእ ቀጻሊ ሓሳብ እንታይ እዩ ክልቲኦም ተሰማሚዖም ንፍቓድ ኣምላኽ ክገብሩ ኣብ ቀጽሮም በቲ ዘራኽብ መስመራት ክራኸቡ እቲ ዘየራኽቦም መማዕጾም ዘለዎ ነገራት እግዚአብሔር ፈልዩ ዝሃቦም ከዓ ኣብ ቦታኦም ኮይኖም ግና ንፍቓድ ኣምላኽ ክዓዩ እዚ እቲ ሰንትራል ሓሳብ ናይቲ ኣርእስቲ ስለዚ ከመይ ክኾኑ ኣለዎም ብዝብል ብቓል ኣምላኽ ክንሪኦ ንኽእል ማለት እዩ ምክንያቱ እቲ ኢሚድየትሊ ዝመጽእ ሓሳብ ኣብዚ ምዕራብ ሃገር ይኹን ወላ ኣብ ካልእ ዝማዕበላ ሃገራት ንብለን ኣባና ድሒሩ ስለ ዝመጽእ እቲ separation of church and state ንብሎ ማለት ምፍልላይ ቤተ ክርስቲያንን ህዝባዊ መንግስትን ክልቲአንስ ኣይቀራረባን እየን ዓይነት ሓሳብ ክፈስስ ከሎ ከምዚ ህዝባዊ መንግስትስ ኣንጻር ቤተ ክርስቲያን ወይ ከዓ ህዝባዊ መንግስቲ ሰይጣን ዝጥቀመላ ቤተ ክርስቲያን ከዓ ኣምላኽ ዝጥቀመላ ገይሮም ዝወስድዎ ብዙሓት እዮም እቲ ኣንደበትካ እውን ተታፋኒነን ከም ዝኸዳ እዩ ዘስማዓካ ዳ እምበር ንፍቓድ ኣምላኽ ክግዝኣ ግዴታ ከም ዘለወን ኣይኮነን ስለዚ ናብቲ ቀንዲ ሓሳብ ናብቲ ኦሪጂናል ሓሳብ ኢና ንምለስ ዘለና ንሕና ንብል ዘለና ብቓል ኣምላኽ ቤተ ክርስቲያን ትኹን ኣገልግሎታ ብእግዚአብሔር ዝተዋህባ ትዕየ ህዝባዊ መንግስቲ ፖለቲካል ጋቨርንመንት ከዓ እቲ ናይ ምምሕዳር ነገራት ብቓል ኣምላኽ ንረኽቦ ብእግዚአብሔር እተዋህቦ መንግስቲ ይኹን ህይወት ዜጋታትን ፍትሒ ኣብ ምውፃእን ኣብ ምምሕዳርን ይዕየ ኣብቲ ናይ ቤተ ክርስቲያን ታቦት ገጹ ምጥማት ምግልጋልን ምዕጣንን ግን ናቱ ግደ ኣይኮነን በአንጻሩ ቤተ ክርስቲያን ከዓ ኣብቲ ፖለቲካዊ ምምሕዳር ናታ ግደ ኣይኮነትን ግና ኸበት ተሰሪዕለን ዘሎ ከም ፍቓድ ኣምላኽ ይዕየያ እዚ እቲ ቃል ኣምላኽ ዝምረና ስለዚ ኮርታ ሰንትራል ሓሳብ ብሕፅር ዝበለ ሳማራይዝ ገብራ እንተኮይነ እዚኣ እያ ትመስል ካብ መጀመርያ ርኢናዮ እቲ ኦቨርቪው ወይ ከዓ ሓፈሻዊ መግለፂ ኣብ ታሪክ ዓለም ናይ ቤተ ክርስቲያንን ናይ ህዝባዊ መንግስትን ዝምድና ከመይ ዝበለ ነይሩ ነገስታት ዓለም ንቤተ ክርስቲያን ከመይ ገይሮም እዮም ሒዞማ ቤተ ክርስቲያን እንታይ ዓይነት መልሲ ኣገይራ ዝብል ካብ ብሉይ ኪዳን ጀሚርና ዳህሲስናዮ ኢና ንምዃኑ ቤተ ክርስቲያን ከመንያ ዝብል እውን ርኢናዮ ንሱ ከዓ ከምዚ ኣቐዲመ ዝበልኩኹም ናይ ብሉይ ኪዳን ኣመንትን
ኣብነት ከም በዓል ኣብ ዕብራውያን ምዕራፍ 11 ዘለዉ ቶም ናይ እምነት ጀጋኑ ዝበሃሉ ባዕልሶም ተወሲድካ ናይ ሓድሽ ኪዳን ኣመንቲ ከዓ ኢንክሉዲን ንሕናቶም ንኣምን ዘለናን ህዝቢ ኣምላኽ እዮም ዝበሃሉ ኢልና ስለዚ ብከምዚ መገዲ ዲፋይን ጌርና ያን ቤተ ክርስቲያን ህዝባዊ መንግስቲ ከመን ንዝብል ህዝባዊ መንግስቲ እውን እግዚአብሔር ዝሰርዖ ትካል ከም ዝኾነ ንዕዮ ኣምላኽ ከዓ ከም ዝተሰርዐውን ነጊርና ካልእ ቀፂልና ዝረኣናዮ ኣብ ሳልሳይ ክፋልን ኣብ ራብዓይ ክፋልን ከዓ እቲ ርክክባት ናይ ቤተ ክርስቲያንን ናይ ህዝባዊ መንግስትን ኣብ ምንታይ እዮም ዝራኸቡ ነንበይና ዓይነት ጎደናን ዘለዎም ወይ ነንበይና ዓይነት ዓለም ክነምልጥ ኣይንኽእልን ኢና ኣብ ሓንቲ ዓለም ኢና ንነብር ዘራኸብ ኣለዎም በቓል ኣምላኽ ይኹን በቲ ሪያሊቲ ናይ ዓለም እውን ዘፈላልኻ ኣለዎም ኢልና ብፍላይ ናይ ንጉስ ዑዝያ ኣብ ብሉይ ኪዳን ርኢና ኣብ ደይቦትኡ ኣትዩ ክዓጥን ኣብ ቤት ኣምላኽ ከም ዝኣተዎ እሞ እግዚአብሔር እውን ብለምፂ ከም ዝወቕዖ እዚ ናትካ ደረታ ኣይኮነን ናትካ ዕዮ ይኮነን እዚ ንኻህናት ዝተዋህበ ዕዮ እዩ ስለዚ ካብ ዝውፃእ ኢሉ ብለምፂ ከም ዝወቕዖ እሞ ከም ኢሉ እውን ከም ዝሞተ ሓደ ካብቲ መስመር መፈላለይ ዘለወን ቤተ ክርስቲያንን ህዝባዊ መንግስትን ድማ ርኢና ማለት እዩ ሎሚ ሓምሻይ ክፋል ንሪኦ ከምቲ ኣቐዲመ ጠቒስዮ ዝነበርኩ ሴፍ ንህዝባዊ መንግስቲ መርሖ ከዓ ንቤተ ክርስቲያን ተዋሂቡ ኩልኹም ኣብ ማቴዎስ ምዕራፍ 16 ከተውፅኡ ጽዋዓኩም ማቴዎስ ምዕራፍ 16 ካብ ቁጥሪ 13 እዚ ጽሑፍ እዚ ኢየሱስ ክርስቶስ ኣበየናይ ህሞት ይዛረቦ ከም ዘሎ ክተስተውዕልዎ ይፈቱ መፍትሕ ዝኾነ ሕቶ ሓቲቱ ንሳቶም ዝመለስዎ ከዓ ኣዝዩ መፍትሕ ዝኾነ እዩ ካብኣ መሰረት ብምግባር ሕጂ እትመርሖ ንቤተ ክርስቲያን ዝብል ዘለኹ ከምዚ ይብል ኢየሱስ ናብ ምድሪ ቂሳርያ ናይ ፊልጶስ ምስ መፀ ንደቂ መዛሙርቱ ሰባት ንወዲ ሰብ መን እዩ ይብልዎ ኢሉ ሓተቶም ንሳቶም ከዓ ገሊኦም ዮሐንስ መጥምቕ ካልኦት ድማ ኤልያስ ገሊኦም እውን ኤርምያስ ወይስ ሓደ ካብ ነቢያት ዝብሉ ኣለዉ ኢሎም መለስሉ ንሱ ከዓ ንስኻትኩም ከመን ትብሉኒ ኣለኹም በሎም ስምዖን ጴጥሮስ ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ መለሰሉ ኢየሱስ ከዓ መሊሱ በሎ ስምዖን ወዲ ዮና እዚ እቲ ኣብ ሰማያት ዘሎ ኣቦይ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ ኣነ ከዓ እብለካ ኣለኹ ንስኻ ጴጥሮስ ኢኻ ንማሕበረይ ከዓ ኣብዛ ከውሒ እዚኣ ክሃንፀየ ደጌታት ሲኦል ድማ ኣይሕይልዋን መርሖታት መንግስተ ሰማያት ክህበካየ ኣብ ምድሪ ዝኣሰርካዮ ኩሉ ኣብ ሰማይ እሱር ክኸውን እዩ ኣብ ምድሪ ዝፈታሕካዮ ኩሉ ድማ ኣብ ሰማይ ፍቱሕ ክኸውን እዩ ኢልዎ ኢየሱስ ክርስቶስ ኣብ ቂሳርያ ናይ ፊልጵ ኣብ ሰሜናዊ ወገን ማለት እዩ ቂሳርያ ክልተ ዓድታት ስለ ዘለዎ ኣብ እስራኤል ልክዕ ገጹ ናብ ኢየሩሳሌም ከብል ከሎ ናብቲ ዝስቀለሉ ቦታ ክኸይድ ከሎ ናይ መወዳእታ ሕቶ ዝሓተቶም እዚኣ እያ ቅድም ሰባት መን ይብሉኒ ኢልዎም ናይ ሰባት ወረም ጽየሙሉ ምክንያቱ ብዛዕባ ኢየሱስ ክርስቶስ ብዙሕ ይዝረብ ስለ ዝነበረ ወሪኡ ኦሬዲ ኣብ ሙሉእ ዓዲ ተላቢዑ ስለ ዝነበረ ገሊኦም ዮሐንስ ብልዎ ነናቱ ትንተና ይሰብ ዝህብ ገሊኦም ኤርምያስ ገሊኦም ኤልያስ ካልኦት እውን ሓደ ካብ ነቢያት ኢሎም ጸብጻብ ሂቦሞ ኦኬ ንስኻትኩም 3 ዓመትን ፈረቓን ምሳይ ተመላሊስኩም እዚ ኩሉ ምሳይ ክትመላለሱ ከለኹም መን እዩ ትብሉኒ ሰባት ብዛዕባ ካልኦት ርኢቶ ክንዛረብ ቅልጡፋት ኢና ወቀሳ ከዓ ይስማዓናን እዩ ምክንያቱ ፅቡቕ እንተኾነ ሕማቕ እንተኾነ ዝውቀሰሉ ሲ እቲ ኢሉ ንብሎ ሰብ እዩ ብዛዕባ ርእስና ፈርስት ፐርሰን ከምዚ ዝኣምን ከምዚ ናተይ መርገፂ ኢልና ክንዛረብ ግና ራዕዲ ዝሕዘና ምክንያቱ ርእስና ክንውቀስ ስለ ዘይንደሊ ብዛዕባና ፅቡቕ ይኹን ሕማቕ ይኹን ነገር
ክፍለጥ ስለዘይ ንደልዮ ርእይቶም መብዛሕት ግዜ ንዛረቦ ናታይ ከምዚ ዓይነት እምነት ይዘለኒ ኢሉ ክደፍር ዝኽእል ብዙሕ ኣይትርእን ኢኻ ብፍላይ ድማ ኣብቲ ዝዓበናሉ ማለት ብዛዕባ ርእሱ ገዲፉ ብዛዕባ ናይ ሰባት ሙሉእ መዓልቲ ሓሳብ ክህበካ ይውዕል ኢየሱስ ክርስቶስ ቻሌንጅ ዝገበሮም ንሳያ what is your opinion ንስኻትኩም ከ እንታይ ትብልኒ ኢልዎም ዘገርም ነገር ጴጥሮስ ኣነ ኸኣ ጴጥሮስ ዝበሎ ማለት እዩ ንሱ ኸኣ ንስኻትኩም ከመን ትብሉኒ ኣለኹም በሎ ስምዖን ጴጥሮስ ንስኻ ክርስቶስ ወዲ ሕያው ኣምላኽ ኢኻ ኢሉ መለሰሉ ኢየሱስ ከኣ መሊሱ በሎ እዚኣ ክትሕዝለ ይደሊ ስምዖን ወዲ ዮና እዚ እቲ ኣብ ሰማያት ዘሎ ኣቦይ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ ክርስቶስ ወዲ ሕያው ኣምላኽ ኢኻ ክብሎ ከሎ እቲ ካብ ሙሴ ጀሚሩ ካብ ብሉይ ኪዳን እግዚአብሔር ከም ዝኸማይ ነቢ ዘድሕነኩም ካብ ባርነት ዘውፃእኩም ካብ ባርነት ኃጢአት ክልእከልኩም እዩ ኢሉ ዝተዛረቦ ካብኡ ጀሚሩ ኩሎም ሕግን ነቢያትን መዛሙራትን ብዛዕባ እዚ ክርስቶስ እዚ ዝተዛረብዎ ንሱ ኢኻ እዩ ዝብሎ ዘሎ ወይ ከዓ ኣብቲ ብሉይ ኪዳን መሲሕ ንብሎ መሽያኽ ዝበሃል እቲ ክመፅእ ዝግብኦ ቅቡእ ናይ እግዚአብሔር ወዲ ሕያው ኣምላኽ ክትመፅእ ዝግብኣካ ንሱ ኢኻ ኢልዎ ብልቡ ከምዘይኮነ ግን ኢየሱስ ክርስቶስ ነጊርዎ እዚ ዝዛረቦ ዘለኻስ ጴጥሮስ ኣይኮንካን ንስኻ ኣይኮንካን ምክንያቱ ኣቦ ካብ ሰማይ ጥራሕ እዩ ነገር ዝኽገልጽ ዝኽእል ኢልዎ ስለዚ ጴጥሮስ ብምንታይ ምክንያት እግዚአብሔር ከም ዝመረፆ ኣይንፈልጥን እዚ ምግላጽ እዚ ግን ሂብዎ ጸኒሕ ጴጥሮስ ውርድ ኢልኩም እንተዳሪኢኹሞ ይባልህካን ካልእን ክብሎ ከሎን ኢየሱስ ክርስቶስ ሂድ ሰይጣን ካባይ ርሐቅ ኢልዎ ኢየሱስ ክርስቶስ ንጴጥሮስ ካልእ ሽም ሂብዎ ኮምፕሊትሊ መሲሕ ክብሎ ጸኒሑስ ይባልህካ ከመይ ገይሩ ይብሎ ምክንያቱ መሲሕ እንተደኣ ኮይኑ ክስቀል ንኢየሩሳሌም ክኸይድ ኣለዎ ከምቲ ጽሑፋት ዝብልዎ ይባልህካ እንተይልዎ ግን ምስ መሲሕ ዝበሎ ይጋጨሎ እሞ ነንበይን ዓይነት ሰብ ምዃኑ ኦልሬዲ ብግሉጽ ንርኢ ኣለና ስለዚ ድማ ኢየሱስ ክርስቶስ እዚ ኣቦ እዩ ገሊጽልካ ኢልዎ ኣቦ እዩ ናብ ቤት ኣምላኽ ኣምፂና ብርእስና ኢየሱስ ክርስቶስ እቲ መሲሕ ምዃኑ ክንፈልጦ ኣይንኽእልን ኢና ቅድሚ 2000 ዓመት ኣብ ቅድሚ ጴንጦስ ጲላጦስ ተሰቒሉ ብዙሕ መከራ እኳ እንተጸገበ ታሪኽናቱ እኳ እንተለና ካብ ምዉታት እኳ ወላ ተሲኡ እንተበሉና ድሕሪ ነዊሕ እዋን እውን እንተኾነ ንሱ ኢየሱስ ክርስቶስ ትኽመጽእ ዝግብኦ መሲሕ እዩ ኢልና ክነለልዮ ኣይከኣለናን እዩ እግዚአብሔር ኣቦ ኣብ ውሽጢ መንፈስና ኣትዩ እወ ንሱ ክርስቶስ ትኽሰዶ ዝበልኩ መድሓን ዓለም እዩ ኢሉ እንተዘይረቲዕና ብርእስና ክነውስኦ ኣይንኽእልን ኢና ስለዚ እቲ ምድሓን ኮምፕሊትሊ ካባና ኣይኮነን እቲ ንኢየሱስ ክርስቶስ ምፍላጥ በእምሮና ብሉጻት ስለዝኾና ወይ ጽድቂ ስለዝገበርና ወይ ትሕትና ስለዘለና ወይ ከዓ ካብ ካልኦት እዙዛት ስለዝኾና ልኡማት ስለዝኾና ንኣምላኽ ደለይቱ ስለዝኾና ኣይኮነን እዚ ምስጢር እዚ ቴዎሎጂያንስ ተመራሚሮም ክበጽሕዎ ይከኣሉን ደቂ ሰባት እውን ክበጽሕዎ ይከኣሉን ብምንታይ ከም ዝመረጸና ኣይንፈልጥን ግን ኣቦ ካብ ሰማይ ንልብና ረቲዑ ከምቲ ንጴጥሮስ ብኣንደበቱ ንስኻ ክርስቶስ ወዲ ሕያው ኣምላኽ ኢኻ ከብሎ ዘኽኣለ ንሕና ከዓ እወ ንሱ ክርስቶስ ወዲ ሕያው ኣምላኽ እዩ ብምባልና ኣብታ ቤት ኣምላኽ ተነዲቕና ማለት እዩ ቃል ፍልጠት እዩ ረኺቡ ጴጥሮስ ቃል ፍልጠት ከዓ ነቲ ክፍለጥ ዝግብኦስ እግዚአብሔር ብመንፈሱ ገይሩ ኣብ ውሽጢ ልቡ ፍልጠት ሂብዎ እሞ ግልጽ ኢሉ ካብ ርእሱ ከምዘይኮነሲ ኢየሱስ ክርስቶስ ደጊሙ ደጋጊሙ ገሊጽዎ ማለት እዩ እምበኣር ዝኻበልካ ኢልዎ ኣነ ከኣብለካ ኣለኹ ንስኻ ጴጥሮስ ኢኻ ንማሕበረይ ከኣብዛ ኸውሒ እዚኣ ካሃንጻየ ደጌታት ሲኦል ድማ ኣይሒልዋን እዮም
مرحوتات منجست سمايات كبكاية أب مدرز أسر كايا كله أب سماي أسر كونيو أب مدرز فتح كايا كله دما أب سماي فتح كوني حجز الله ذكر آخر اتنت بنا مستي أرسنا أخي تسحتوه نما حبري أبزاخو حزياء خانصاء إلو زاخو حزياء أنتيا انتهى يتخو حزب لزلو قال يوم يتخو حزب لزلو كريستوس اتمسيح نسخا كريستوس ودهيا وأملاخ خاص لزبولوسي كريستوس مالت قلب قالو تفلتوا ياكم أبو مالتي أبو مالت كأ انتهى يقبل دليل تقالنا قبو ويت مشيخ زبلناي بولي كيدان قانقاناي إبرايست مدحني استتصوع نابنت نغوس قبو يبلو نيرم مشيخ يبلو نيرم نسال قال استتصوع نتم نت كهان لك خانات ون مشيخ زتقباي استتصوعوا نيرم سلازي قبو زتتصوعيو غنيناي عيه يتصوعوا it depends مالتي أبتي كهنة ندي تصوعيو أبت نقص ندي تصوعيو أب نبي ندي تصوعيو أب استفل عليه خون خل سلازي أتي كريستوس زبل أنا يجريخ نحنا خا أزورسنا يو كريستوس زبل قبو مالتيو تناي بولي كينان version كا مشيخ يو سلازي نسخة كريستوس خا قبل خلو أتو قبو إخا أتي نصبيز نبرنا موسى تزاربوا له خمسة خمايك كلكم يزبلوا إخا يزبلوا زلوا سلازي أبزخو حزي نمحبري كسرتا قبل كل يسوع كريستوس أبتي كريستوس يزبلوا بإتروس مشيخ نبلو أبو أوديا تسرت بيت كريستيان هذا حتى كلايكا ويا أب يسوع كريستوس بعلو هنا يسوع كريستوس كم كوحي تمثيل الله أب قداي بإتروس معرف كلته كم حمش تحسب شمون تزلوا يسوع كريستوس بعلو بأكلو كم كوحي تمثيل الله يسوع كريستوس كلته بحر خمزلوا ونفلتينا حدث التسبئة وبحر حدقاتي ملكوت وبحر سلازم ببعل يسوع كريستوس وين خوني خل لز أبزديا تسريتا سالسايك أب إتروس بعلو مهنياتو نسخامين يخيلوه إتروس يخيلوه إتروس مالت كأ أبتي صحف كوريا خلنا سمي proper noun كمزي بنيام نبلو موسى نبلو إتروس كأن بلينا حجون نسوينا جن كم نفلتو بنيام حجناتو ترجم الله بنجامين كنقول كلنا بنيامين ودي يماني مالتيو موسى تلك موشى ناتو ترجم الله دانيال تلك ناتو ترجم كل سماتي كنوت خلنا بترجم يوتيو هم عينة جيرنا إتروس أنت دا أخن ترجمه خيرنا خا كوحة مالتي ويكا أمن مالتي سلازي نسخاب إتروس يخايلوه شمدي دسوا عزل يسوع كريستوس هذا نجاريو ويكا نسخا كوحي إخا يزول زلوا تبعتاي صوتايو كوحي سنحيلو خا المحبر يابزخو حزي أخا هنسا يقبل كله خا أبزخو حزي أخا متقان قانا زملكتو أنستيتيو لذا أبرس بيتروس ديا كتسرت تا محبر زبل سالساي رئيت ون الله اترابعي كا انتاي زبل بيتروس كمر أيا نايتم أمنتي مالت نسخاتكم ك مني تبلني إلو مسحاتهم كم زغلت صنحكو اجزاء بهر أبو خاب سماي الفلت أتهبو قليش اللمو نسخة كريستوس ودهيا وأملاخ إخاء زبولو أبتي إتروس زوجو الفلت حقي أبقي أبتا كريستيان تسرت زبل رابعي كا الله مالتي بمسرت اتسواسو بمسرت اتخل صحفات كن رئيو خلنا خا بتا كريستيان أب الأملاخ كم تسرت أب إفيسون معرف كل تقطر عسران رغبوينا مسرت نبياتن هوارياتن ناي بتا كريستيان كم زغونو نسقا اتقال أملاخ مالتي إتروس بأندبوتو زوجو خاب እግዚአብሔር ተቀበሎ ንስኻ ክርስቶስ ወድህያው አምላኽ ኢኻ ዝበሎ እቲ ምግላጽ ፍልጠት ናይ ሐቀኛ ኢየሱስ ናዝሬታዊ መሲሕነት ዝፈለጠሉ ቃል አብኡ ያ ቤተ ክርስቲያን ትስረት ማለት ኣብ መድኃኒ ኢየሱስ ክርስቶስ ምዃኑ ዝፈልጥ ሰብ ንሲኡ ኣብ ቤተ ክርስቲያን ዝንደቕ
ቤተክርስቲያን ከ ኣብቲ ፍልጠት እቲ እያ ትንደቕ እቲ ምንታይሲ ደጌታት ሲኦል ኣይሕይልዋን እዮም ስለዚ ጴጥሮስ እንታይ ኢሉ ክርስቶስ ወዲ ህያው ኣምላኽ ኢኻ ዝበሎ ከውሒ ዝብሎ ዘሎ እቲ ጴጥሮስ ዝረኸቦ ምግላጽ ዘውፅኦ ቃል ንሱ ከዓ ኢየሱስ ክርስቶስ ኢኻ ዝበሎ ኣብኡ እያ ትስረት እዩ ዝብል ዘሎ ስለዚ እቲ ራብዓይ ርኤት ንሱ እዩ ኣነ ዝወስዶ ንሱ እዩ ከዓ በቲ መልክዑ ክንሪኦ ዝግባአና ምክንያቱ ብሙሉእት መጽሓፍ ቅዱስ ክንሪኦ ከለና እውን ንሱ እዩ ባር ሰባት ዝድሕኑ ናይ ኢየሱስ ናዝሬታዊ ክርስቶስ ክፈልጡ ከለዉ እዮም ሰባት ናብ ቤተ ክርስቲያን ዝጽምበሩ መሲሕነት ናይ ኢየሱስ ካብ ድንግል ማርያም ዝተወልደ ክግለጸሎምን ከኣምኑን ከለዉ እዮም ብእምነት ከም ንድሕን ቃል ኣምላኽ ይነግረና እዩ እቲ ብእምነት ንድሕኖ ግን እወ ንኃጢአተይ ወሲዱ ዝተሰቕለ ስለይ ከዓ ዝሞተ ሞ ዝተስአ ንሱ እቲ ቅቡእ ኢየሱስ ናዝሬታዊ መሲሕ ምዃኑ ይኣምን ኣለኹ ክትብል ከለኻ ኢኻ ትድሕን ቤተ ክርስቲያን ከዓ ኣብዚ ኮንፌሽን እዚ ኣብዚ ተዋስኦ እዚ ምውሳእ confession ብሎ በእንግሊሽ እቲ ነውስኦ እቲ ካብ ልብና ንሱ እዩ መድሓኒ ንብሎ ኣብ ኣያ ቤተ ክርስቲያን ተሰረተት ሰብ ከዓ ሓደ ካብ ቤተ ክርስቲያን ዝተነድቆ እማን ኮይኑ ኣብኡ ክነደቕ እዚኣ ቃል እዚኣ ከኣምናን ክፈልጣን ክኽእል ኣለዎ ስለዚ ኢየሱስ ክርስቶስ ዝበሎ ኣነ ከኣብለካ ኣለኹ ንስኻ ጴጥሮስ ኢኻ ንማሕበረይ ከዓ ኣብዛ ከውሒ እዚኣ ዝሃንፃ ኣብታ ኢየሱስ ክርስቶስ ምዃኑ ዝተኣመንካያ ቃል ኣብኣ ዝሃንፃ ኢልዎ ቀፂሉ ደጌታት ሲኦል ድማ ኣይሕይልዋን እዮም ደጌታት ሲኦል ንብል ኢና እንታይ ማለት እዩ ደገ እንታይ ማለት እዩ ሲኦል እንታይ ማለት እዩ ነዛ ኣብዚ ጴጥሮስ ብምግላጽ ዝረኸቦ ቃል ዝተሰረተት ማሕበር ክርስቶስ ናይ ሲኦል ደገ ኣይሕይልዋን እዮም ዓይነት እዮም ናይ ሲኦል ደገ በቃል ኣምላኽ ክንሪኦ ከለና ደጌታት ኣብቲ ብሉይ ኪዳን እንተደኣ ኸድና ኣብቲ ግዜ ናይ ንግስነት ዝነበረ ይኹን ብፍላይ ድማ ኣብ ናይ ዳዊት ንግስነት ዳዊት ኣብቲ ደገ ናይታ ከተማ ይኸይድ ነይሩ እሞ ኩሉ እቲ ህዝቢ ከዓ ናብኡ ይመጽእ ነይሩ ክፍረድ ከምኡውን ኣቢሰሎም እንተዳሪእናዮ ኣብ ካልኣይ ሳሙኤል ምዕራፍ 19 ናብቲ ደገ ናይታ ከተማ ቀዲሙ ይመጽእ ነይሩ ሰባት ክፈርድ ሰባት ክዓርቕ ካልእ ነገር ክገብር ኣብኡ ንኽፈርድ ይመጽእ ነይሩ ኣብቲ ደገ እዚ ድማ ደጌታት ንብሎ ካልእ እውን ቦኣዝ ንሩት ክወስዳ ከሎ 10 ሽማግለታት ፀዊዑ ኣብታ ደገ ከተማ ከም ዝመጸሞ ኣብኡ ከዓ ብሕጋዊ መገዲ ንሩት ከም ዝወሰዳ ስለዚ ደገ ክንብል ከለና ደጌታት ብዙሕ እዩ እቲ ሕጋዊ ንጥፈታት ናይቲ ዓዲ ወይ ናይቲ ሃገር ዝካየደሉ ዝነበረ ቦታ ማለት እዩ ብኻልእ ኣዘራርባ ፍርዳዊ ነገራት ምምሕዳራዊ ነገራት ውሳኔታት ዝካየደሉ ዝነበረ ኣብቲ ደገ እዩ ደገ ክንብል ከለና ሕጂ ከምዚ ንሕና ንርድኦ ካብቲ ቀጽሪ ወፃኢ ኣይኮነን ልክዕ ኣብቲ ጫፍ ናይቲ ቀጽሪ ኮይኑ ኣብኡ ኮፍ መበሊ ዘለዎ ካልእ ዘለዎ ልክዕ ከምዚ ኣብ ዘበናዊ እዋን ኣዳራሻት ዘሎሞ መጋባእያ ዝካየደሉ ደጌታት ናይ ብሉይ ኪዳን እንተደኣ አንቢብናዮም ልክዕ ከምኡ ዓይነት ኣገልግሎት ዝነበሮም እዮም ስለዚ እቲ ቃል ትግርኛ ናክብል ከሎ ደገ ወይ ደጌታት እዚ ዓይነት ስልጣን ዘለዎ ቦታ እዩ ቦታ ውሳኔ ቦታ ፍርዲ ቦታ ምዝታይ ቦታ ሕጋውነት ዝለብሰሉ ስፍራ እዩ ደጌታት ክንብል ከለና ካልኣይ ሲኦል ከ እንታይ ማለት እዩ ሲኦል ቦታ ናይ ሞት ወይ ከዓ ናይ ጥፍኣት ወይ እውን ናይ ዘይምህላው ቦታ ክኸውን ይኽእል እዩ ኩላትኩም ኣብ ዘፍጥረት ምዕራፍ 37 ቁጽሪ 35 ኣውጽኡለይ ዘፍጥረት
37 ያዕቆብ ዝበሎ ነገር ክንርኢ ኢና ነዚ ሲኦል ዝብል ክንርድኦ ከምዚ ይብል 34 ያዕቆብ ድማ ክዳኑ ቀዲዱ ኣብ ሕቁኡ ማቅ ተዓጢቁ ብዛዕባ ወዱ ብዙሕ መዓልቲ ሓዘነ ኩሎም ኣወዳቱን ኩለን ኣዋልዱን ድማ ከጸናንዕዎ ተንስኡ ንሱ ግና ምጽንናዕ ኣበ በሐዘንና ብወደይ ናብ ሽኦል ክወርድ ድማ በለ ኣቡኡ ከዓ በኸየሉ ያዕቆብ ብጣዕሚ ብወዲ ዮሴፍ ጉህዩ ስለ ዝነበረ ጓሃ ከዓ ብጣዕሚ ሕማቅ ስለ ዝኾነ ብዙሕ ነገር ስለ ዘወስነካ ወድኻ ሞይትዩ ኢሎሞ ያዕቆብ ከዓ እሞ ናብ ወደይ ብጓሂ ክኸይድ ናበይ ናብ ሽኦል ኣብ ብሉይ ኪዳን ናይ ሽኦል ምርዳእ ዝነበረ ምዉታት ሲምፕል ዝቕመጡሉ ሰባት እዮም ሰብ እንተ ደኣ ሞይቱሲ ናብ ገነት ኣይኮነን ዝኸይድ ናብ ከምቲ ይኮነን ንኸይድ ከምዚ ናይ ሓድሽ ኪዳን ሕጂ ንርድኦ ቀጥታ ናብ ሲኦል እዩ ዝኸይድ እቲ ሲኦል ሕጂ ኣብቲ ናይ ብሉይ ኪዳን ምርዳእ ቦታ ፍርዲ ዘለዓለማዊ ጥፍኣት ካልእ ዘይኮነ ሲምፕሊ ሰብ ምስ ሞተስ ናብ ሽኦል ይወርድ ኣይህሉን ይጠፍእ ማለት እዩ ትርጉም ካብኡ ኣታሒዞም ኣብ ብሉይ ኪዳን ናቱ ትንተና ብዙሕ ኣሎ ሰብ ምስ ሞተ ኢየሱስ ክርስቶስ እንተኣመነስ ናብ ሽኦል ዝወርድ ወይስ ከዓ ናብ ገነት ዝኸይድ ንዝብል ሕቶ ከምቲ ኣተረጓጉምኡ ኣሎ ኣብዚ ክርዳኣና ዝደለኽዎ ነገር ግን ናብ ወደይ ናብ ሽኦል ደኽወርድ ክብል ከምዘል ከሎ ያዕቆብ ወዲ ዮሴፍ ናብ ሽኦል ከም ዝወረደ ይዝፈልጥ ብሓጢያቱ ናብ ሽኦል ከም ዝወረደ ይኮነን ዮሴፍ ተበዲሉ እምበር በዳሊ ይኮነን ግን ዝሞተ ሰብሲ ናብ ሽኦል ይዝወርድ እዚ ዓይነት ምርዳእ ስለዚ ሽኦል ወይ ከዓ ሲኦል ክንትርጉሞ ከለና ቦታ ምውታት ቦታ ጥፍኣት ቦታ ዘይምህላው ማለት እዚ ቅድሚና ሞት ምኻድና እቲ ስነ መለኮታዊ ምትሕሓዝ ዘለዎ ምስ ሓጢያት ይሞት መጀመርያ ኣብ ዘፍጥረት 3:3 እንተ ደኣ ኸድና ካብዚኣ ምስ ትበልዑ መዓልቲ እንታ ክትኮን ኢኹም ኢልዎም ሞት ክትሞቱ ኢኹም ኢልዎም ሓጢያት እንተ ዘይህሉሲ ስጋዊ ሞት እውን ኣይመሃለወን ኣምላኽ ንኣዳምን ንሄዋንን ክፈጥሮም ከሎ ብመጀመርያ ንኽሞቱ ኢሉ ይፈጠሮምን ሓጢያት ምስ ገበሩ እዩ ጥራሕቲ ዘለዓለማዊ ሞት መንፈሳዊ ሞት ንብሎ ዘይኮናስ ስጋዊ ሞት እውን ዝሞቱ ስጋዊ ሞት ክንመውት እውን ፍቃድ ኣምላኽ ኣይኮነን ካብ መጀመርዩ ኣምላኽ ክንመውት ወይ ክንሓልፍ ወይ ክቐትለና ኢሉ ኣይኮነን ፈጢርና ግን ሞት ዝመፀ ምስ ሓጢያት እዩ ሮሜ 5:12 ከምዚ ይብለና ስለዚ ከዓ ከምቲ ብሰሪ ሓደ ሰብኣይ ሓጢያት ናብ ዓለም ዝኣተወ ብሓጢያት እውን ሞት ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ ስለዚ እቲ ሽኦል ቦታ ናይ ምውታት እኳ እንተኾነ ምስ ሓጢያት ግን ምትእስሳር ዘለዎ ነገር እዩ ስለዚ ቅድሚ ብዛዕባ ሽኦል ምዝራብና ብዛዕባ ሞት ክንዛረብ ኣለና ቅድሚ ብዛዕባ ሞት ምዝራብና ከዓ ብዛዕባ ሓጢያት ንዛረብ ይግባል ሓጢያት እንተ ዘይህሉ ሞት ኣይመሃለወን ነይሩ ንሓጢያት ገቲኡ ግን ንሞት ጠጠው ከብሎ ዝኽእል ወዲ ኣዳም ከዓ ኣይተረኽበን ሓዝለ ይኹም ትደጌታት ዓንቲ ወይ ዲፋይን ገይረየ ሕጂ ከዓ ሞት ሲኦል ዲፋይን ንገብሮ ኣለና ናብታ ናይ ጴጥሮስ ክንምለስ ኢና ሞት ጠጠው ክተብሎ ንሓጢያት ጠጠው ክተብሎ ኣለካ መጀመርያ ንሓጢያት ዝተቃልዐ ኣዳም እዩ ንሕና ከዓ ናቱ ደም ስለ ዘለና ሓጢያት ኣዳም ካባና ንላዕሊ ሓጥእ ስለ ዝነበረ ይኮነን ልክዕ ከማናዩ ፍጥረት ናይ ሰብ እዩ ዘርኤና እቲ ዓይነት ናይ ሰብ እዩ ዘርኤና ስለዚ ኣዳም ሓጢኡ ሞይቱ ኩልና ደቂ ኣዳም ከዓ ሓጢና ሞይትና ኩሎም ሓጢኦም ግብረ ኣምላኽ ከዓ ሲኢኖም ስለዚ በቲ ቃል ኣምላኽ መሰረት ብሓጢያትና ሞት ስለ ዝሞትና ሽኦል እዩ ዝግባአና ብበደልና
موت بقندو نابدك سبات سلازاتوت يوسف كامويتو ناب شؤول زغيد كاب كونه نحنا كلاتنا خا اتحاتيات مسكونس ناب شؤول كنكيد يو زغبانا مالت ግን እግዚአብሔር ናይ ካልኣይ ዕድል አምላኽ ፕሊዝ ሓደ ነገር ክብለኩም ይደሊ ክንደይ ጊዜ ዕድል ንሰብ ንሰብ ክንደይ ጊዜ ንኹንኖ እዚ ደኣ ከምዝ እንዲሁ እዚ ደኣ አማን ዝበሃል ይኹን ዘይ አማን ማለት ስገር ዘይ ከአል ንሕና ዝዓመጽናዮን ዝበደልናዮን ናብ ሽኦል ከውርደና ዝኽእል ሓጢያት እግዚአብሔር ግን ይሕለፍ ገዲፍዎ ካልኣይ ዕድል ሂብና ቀዳማይ አዳም ሓሊፉ ካልኣይ አዳም ከአል ይኽልና ሓደ ሰብ እኳ ነቲ ሞት ክስዕሮ ይተረኽበን ካብ ደቂ አዳም the first creature ተቀዳማይ አዳም ንሱን ደቁን ኣብ ዘርኡ ዝነበሩ ሁሎም ሓሊፉ ካል ሓድሽ ፍጥረት ካልኣይ ዕድል ዝህብ አምላኽ ስለ ዝኾነ ምስተጋገኻ ምስ ወደቕካ ምስ ባላሸኻ ኣብ ኣድ ኣይርከባ ዝብል አምላኽ ኣይኮነን ካልኣይ ዕድል ሳልሳይ ዕድል ራብዓይ ዕድል ሓምሻይ ዕድል ዝህብ አምላኽ ንደቂ ሰባት በቲ ዝገበርናዮ ዓመፅ ኣብ ልዕሊ አምላኽ ኣብ ልዕሊ ሕጊ አምላኽ ናብ ሲኦል ንውረድ ኣይገደፈናን ሳህሊ ዘለዎ አምላኽ ላቪንግ ካይንድነስ خسد ዘለዎ አምላኽ ስለ ዝኾነ ካልኣይ ዕድል ፈኒልና ብኡ ድማ ካብ ሲኦል ክንወፅእ እግዚአብሔር ገይርና ኢየሱስ ክርስቶስ ናብ ሲኦል ወሪዱ እዩ እቲ ጸሎት ሃይማኖት ፍላይ ናይ ፕሮቴስታንት ኾም እዩ ዝብለና ናብ ሲኦል ወረደ ሳልሰይት መዓልቲ ከዓ ካብ ሞታት ተሰ ንኣምን ብሓደ እግዚአብሔር አምላኽ ዝብል ማለት እዩ ስለዚ ኢየሱስ ክርስቶስ እኳ ናብ ሲኦል ወሪዱ ካብ ሲኦል ግን ምርኮ ማሪኹ ላዕሊ ኸይዱ ኣብ ኤፌሶን 4:11 ቅድሚ ብፅሕናት 9:8ታት ዘለውን ተዳሪእና ከምኡ ብውህበት መስፈር ክርስቶስ ምስተዋሃብና እቲ ናብ ላዕሊ ደየበ ዝብል ንታሕቲ እውን ከም ዝወረደ ዶ ኣይኮነን ዘመልክት ንማዕሙቕ ንሱ ከዓ ሲኦል ማለት እዩ ስለዚ ካብ ሲኦል ከምልጥ ዝኽእል ወዲ አዳም ኣይተረኽበን ምኽንያቱን ሓጢያት ክስዕሮ ዝኽእል ወዲ አዳም ኣይተረኽበን እቲ ካልኣይ ዕድል ዝህብ እግዚአብሔር ግን ሰከንድ አዳም ምስ ሰደደ እዚ ሰብኣይ እዚ ግን ንሞት ስዒርዎ እግዚአብሔር አምላኽ ይመስገን እዚ ሰብኣይ እዚ ከምቲ ጴጥሮስ ዝበሎ ማእሰረ ሞት ዓትዒቱ ክሕዞ ኣይከኣለን እሞ ብዘይ ሓጢያት ዝቆመ እግዚአብሔር ንሲኦል ስዒሩ ምርኮ ድማ ማሪኹ ንሞት ስዒሩ ክዳኑ ሒዝና ይእዳው ሒዝና ጨጉሩ ርእሱ ሒዝና ስራኻ ሰኣኑ ሒዝና ኢና ካብቲ ሲኦል ንወፅእ እምበር ሲኦል ይዝግባአና ስለዚ ንማሕበራይ ኣብ ዝኸውሕ ዝኽስርታኤ ኣብ ትፍልጠት መሲሕነት ናይ ኢየሱስ ናዝሬታዊ ሓደ ደጌታት ሲኦል ድማ ኣይሒልዋን እዮም ደጌታት እንታይ ኢለኩም ናይ ስልጣን ቦታ እዩ ፍርዲ ዝካየደሉ መጋብኣያ ዝግበረሉ እዩ ኣውቶሪቲ ዘለዎ ይልክዕ ከምዚ ካፒቶል ሆል ሕጂ ንብሎ ማለት እዩ ወይ ከዓ ብምዕብል ኣዘራርባ ዋይት ሃውስ በሎ እዚ ደገ እዚ ናይ ስልጣን ቦታ እዩ ሲኦል ከዓ ናይ ሞት ናይ ጥፍኣት ቦታ እዩ ስለዚ ደገ ሓይሊ ዘመልክት ኮይኑ ሲኦል ከዓ ሞት ዘመልክት እንተደኣ ኮይኑ ናይ ሞት ሓይልታት ነዛ ማሕበር እዚኣ ኣይሕይልዋን እዮም ደጌታት ሲኦል ከዓ ንማሕበረይ ኣይሕይልዋን እዮም ክብል ከሎ እተን ደጌታት ናይ ሲኦል ዝተፈላለየ ዓይነት መገዲ ሓጢያት ዘሎ ሞናብ ሲኦል ናብ ሞት ዘውርድ እዚ ሓይሊ እዚ ኣብቲ መሲሕነት ስለ ዝተሰረተት እታ ማሕበር ኣይሕይላን እዩ politicians
ኣብ ቤተ ክርስቲያን ዝመጽእ ሰብ ብፍላይ ገሊኦም ከም ሰብኣይ ገይሮም እውን ኣይወስድዎን እዮም ዝደኸመ ዝለመሰ ሕራይ እናበለ ጥራሕ ዝኸይድ ዓይነት ኮሚት ኣቲቲዩድ ናይ ዓድና ዝነበረ እውን ናብ ጴንጠ ሰብ ተኣትዩ ጴንጠ ማለት ጴንጠቆስጠ ማለት እዩ ሽም መፀውዒ ናይቲ እምነት እምበር ፍሉይ ካልእ ትርጉም የብሉን ከም ዝለመሰ ንኣምላኽ ከምልኽ እንተኸደ ከም ዝደኸመ ገይሮም ይወስድዎ እዮም ማለት እዩ ግን ቃል ኣምላኽ ዝብለና እቲ ናይ ይሁዳ ኣንበሳ ዝኾነ ጎብለል ሽደን ኣንበሳ ነቲ ስምቲ ነቲ ቅብኣት እቲ ዝፈልጥ እዚ ደጌታት ሲኦል ናይ ዓለም ሲስተም ይኹን ናይ ሓጢአት ሓይሊ ይኹን ኣይ ሕይልዋን እዮም እዩ ዝብለና እዚ ክዛረበና ከሎ ኣብ ግዝያዊ ነገራት ዝኸውን ነገር ኣይኮነን እቲ መዓልታዊ ህይወትና ንወድቆ ንትስኦ እሱ ከም ዘለዎ ኣብ ኩሉ ሰብ ዘሎ እዩ ብኡ ዝምዘን ኣይኮነን ቃል ኣምላኽ ክነግረና ከሎ ግን ኦቨርኦል እቲ ተዓዊቱ ዝወፅእ ኣብ መወዳእታ ዘለዓለማዊ ህይወት ከዓ ዝወርስ ብጅግንነት ማለት ብእኹል ሰብ ዝወፅእ ኣብ መወዳእታ ግን ኣብታ ማሕበር እቲኣ ዝኣቱ እዩ ስለዚ ኩሉ ክወድቕ እዩ ኩሉ ክሓልፍ እዩ ኩሉ ደኺሙ ዝርጋሕጋሕ ክብል እዩ ሓይሊ እውን ኣይክረክብን እዩ ክሳዕ ንምግዓር ንብኽያት ሓይሊ ዘይረክብ ክኸውን እዩ ስዒሩ ዝወፅእ እቲ ናይ ሓያላን ሓያል መሪሕዎ ኢየሱስ ክርስቶስ ዝወፅእ ግን ማሕበሩ እያ ስለዚ ብብርታዕ ብዘለዓለማውነት ብሓይሊ ኣብቲ ቤተ ክርስቲያን ዘሎ ሓይሊ ይብርትዕ ፀኒሑ ከዓ ክንሪኦ ኢና መርሖታት መንግስተ ሰማያት እውን ክህበካ ኢልዎ መፋትሕ ዝኸፍትን ዝዓፅን ዝለዓለ ኣውቶሪቲ ዘለዎ ማለት ስለዚ ማሕበር ክነኣትዎ እንተኮይንና ብስሩ ምእንቲ ክትሓዝ ኣብቲ ምፍላጥ መሲሕነት ናይ ኢየሱስ ክርስቶስ እያ ተሃኒፃ ከምኣ ዘየውፅእ ኣብታ ማሕበር ኣይፅምበርን እዩ እሰያ ኢን ኤን ኣውት ምክንያቱ እቲ መድሓነ ንስኦል ዝሰዕረ ንስ እዩ ኣብዚ ስለ ዝተሰረተት ከዓ ደጌታት ሲኦል ናይ ፀልማት ሓይልታት ከዓ ልዕሊኣ ወፂኦም ሲ ፕሪቬይል ኣይገብሩን እዮም እዩ ዝብለና ሕልናና ኣይንዕርብ ኣብቲ ማሕበር ከለና ሓደ ንክርስቶስ ንእግዚኣብሔር ነምልኮ ብልብና ብወንና ካብቲ ውሽጢ ዝወፀ እዩ ንደገ ይውፃእ ንኣክቲልና ኣይነምልኮ ካልኣይ ከዓ እግዚአብሔር ዝሃባ ሕድሪ ነታ ማሕበር ኣመንቲ ሰባት ከም ዝኸማና ማለት እዩ ኣብ ሓላፍነት ዘለዎም ከዓ ንናይ ጥፍኣት ሓይልን ንዘይ ፍትሕን ንዓመፅን ደው ኢልና ክንዛረብ እዩ እዚ ሓይሊ ዝተዋሂብና ምክንያቱ ደጌታት ሲኦል ኣይሕይልዋን እዩ እምበር ፀግዒ ክንከይድ ደረት ክንከይድ ኣይኮነን እቲ ዝግባአና ሓላፍነት ክነልዕል እሞ ብኡ ምክንያት ድማ ኣብቲ ፀልማት ሲ እቲ ቃል ብርሃን ምስ ተዛረብና ብግዚኡ ብእዋኑ ብርሃን ይኸውን እሞ ይቃላዕ ተጠምዚዙ ዝፀንሐ ዝቐንዕ ነዚኣ ቤተ ክርስቲያን ተፀዊዓ ኣብ ርእሳ ተተማላሊሳ ካልእ ነገር ጥራሕ ክትገብር ዘይኮነስ ብፅቡቕ ብሰናይ ንኻልኦት ሰባት ክትፀሉ ንውፅዓትን ንድኹማትን ንሕሙማትን ንዘይክእሉን ክትበፅሕ ንዓመፅቲ ከዓ ክተቃልዕ ንሰረቕቲ ከዓ ክተቃልዕ ንረገፅቲ ከዓ ክተቃልዕ ብመሰረቱ ኢየሱስ ክርስቶስ ዝገበሮ ኣገልግሎት ኣብቲ ህይወቱ ከምኡ ዓይነት ኣገልግሎት ክትገብር እዚ ሓይሊ እዚ ተዋሂቡ ኣሎ እቲ ማእለያ ዘይብሉ ሓይልስ ኣባና ምእንቲ ከይከውን ኣብ ኣቕሓ መሬት እዩ ዘሎና ኢሉ ሐዋርያ ጳውሎስ ማእለያ ዘይብሉ ሓይሊ ዝተዋህባ ቤተ ክርስቲያን እያ ማለት ስለዚ ግዴታ ክትልዕል እዚ ይግባእ እምበር ንማሕበራዊ ኣብ ዝኸውሑ ዝኻንፃየ ደጌታት ሲኦል ከዓ ሒልዋን እዮም ክብለና ከሎ እዚ እዩ
ማሕበር ክርስቶስ ወይ ታ ቤተ ክርስቲያን ኣብ ቃል ኣምላኽ ኣብ ትምግላጽ ናይ መስሕነትያ ተሰሪታ እቲ ካልኣይ ቃል ኣምላኽ የተዋሂብዋ ዝበልኩም ከዓ መሰረታ ቃል ኣምላኽ ኮይኑ መርሖታት መንግስተ ሰማያት ክህበካ ኣይሃቦን ይነሩ ክህበካ ዝበሎ ኣብ ምድሪ ዝኣሰርካያ ኩሉ ኣብ ሰማይ እሱር ክኸውን እዩ ኣብ ምድሪ ዝፈታሕካያ ኩሉ ድማ ኣብ ሰማይ ከዓ ፍቱሕ ክኸውን እዩ ኢልዎ እዚ ከዓ ትመርሖታት ዝብሎ ከዓ ከፋትን ዓፃውን ማለት እዩ ዝኸፍት ዝዓፁ መፍትሕ ንእሙን ንተኣምኖ ሰብ ኢኻ ትህቦ ስለዚ ንቤተ ክርስቲያን ዝኣምና ኮይኑ እግዚኣብሔር ተረኺቡሎ ኣብ ግብረ ሐዋርያት ምዕራፍ 1 ቁጥሪ 8 ኢየሱስ ክርስቶስ ክልእኮም ከሎ ሂዱ ወንጌል ንገሩ ኣብ ኢየሩሳሌም ኣብ ይሁዳ ኣብ ሰማርያ ክሳዕ ወሰን ምድሪ ኢሉ ሕድሪ ይሂቦም ንመንግስቲ ኣምላኽ ከስፍሑ እንታይ ኮይኑኹም ኢልዎም ካል ኢንስቲትዩሽን እግዚአብሔር ትውክሎ ኣብ ገጽ ምድሪ ላድያ ካል እትካል እቲ መንግስቲ ኣምላኽ ትእውጅ ኣላድያ ኣብ ገጽ ምድሪ የላን እንኮ ማሕበሩ ቤተ ክርስቲያን ጥራሕ ስለዚ መፍትሕ ወይ ከዓ መርሖ ሂበካ ኣለኹ ክብሎ ከሎ ንጴጥሮስ ዝኸፍት ዝዓፁ ማለት ዘርሑ ዝዓፁ ክኸውን ይኽእል እዩ ካልኣይ ከዓ ብደገም ብውሽጥን ዘሎ መስመር ዘራኽብውን ከመልክት ይኽእል እዩ ማለት እዩ ቤተ ክርስቲያን ቃል ኣምላኽ እንዴት ተዋሂብዋ ዝበልኩም ብቃል ኣምላኽ ይንሰብ ናብ መንግስቲ ኣምላኽ ዝሕውሶ ቃል ኣምላኽ ክነግረና ከሎ ሮሜ 10 ምዕራፍ 17 እምነት ካብ ምስማዕ ከዓ ብቃል ክርስቶስ እዩ ቃል ክርስቶስ ከይሰምዐስ እምነት ኣብ ልቡ ክሕድር ኣይክእልን እዩ من يحلفنت نايت قال كريستوس زحزه نبتا كريستيان زتوهبا حدري انتايو قداماي قال رحو كيكدنا قداماي زتوهبا حدري كم مسارح زتوهبا قال كريستوس ويكا قال املاح لذي مرحوتات منغسته سماي هيبكا قبل كله بتقال سمعوا زعتو ناب سماي الله نتقال سمعوا زنصغو خازي اتو خا الله ስለዚህ ካቶሊካዊት ቤተክርስቲያን እቲ ናይ ጴጥሮስ ሐዋርያነት አፖስቶሊክ ሳክሴሽን ስለዚ አምኖ ማለት እዩ መርሖን ጴጥሮስ ያተዋሂባ ቦመጠንቃ እና ተሰርዐ ከም ዝንሪኦ ዘለና እቶም ጳጳሳት እና ተሰርዐ ሐሳብ ሕጂ ይኸዱ እቲ አተረጓጉማ ቁርብተይ ኣብ ጴጥሮስ ያተሰሪታታ ቤተክርስቲያን ኢሎም ስለዚ አምኖ ተዓንተ ወይ ዝተቀስኩልኩም አርባዕተ ዓይነት ሪኤት ማለት እዩ ቃል አምላኽ ከነገረና ከሎ ግን ነቲ ቃል አምላኽ ዝሰምዕ ዘበለ ሞስ ተቀበሎ ናይ ዘላለም ህይወት ከም ዝረክብ ብቆንዱ ዝተዋሃባ ሕድሪ ንቤተ ክርስቲያን ግን እቲ ቃል አምላኽ ክትሕዝ ሰባት እቲ ዝበዝሕ ፐርሰንቴጅ ወይ ብጣዕሚ ዓበ ማለት እዩ ዝበዝሕ ምእታዊት ናብ አምላኽ ዝመፁ ኣብ ቤት አምላኽ እዮም ብዙሕ ኣብ ደገን ኣብ መጋባእያን ኣብ ካልእን ስለ ዝተነግሮም ኣይኮነን ንሱ ኣድላይ እዩ ምምስካር ጽቡቕ ኣይኮነን ኣይኮንኩን ዝብል ዘለኹ ብጣዕሚ ኣገዳሲ እዩ أزيو كدفعلو زلوا نجاري جن بتقال أملاخ مسرت حدرس توهباتها محبر يعني نتقال أملاخ أجل قاليت زخنت نا أملاخ تقول قلولن هزب أملاخ تقول قلولن مسارحي زت توهبا نمحبر كريستوسي سبات كأ أبيت أملاخ متي يوم زده سلازم مرحتات هي بكا قبل خلو نتقال أملاخ نسخة كم مرحة تقيمك نسبات معدبنا منجست أملاخ جبره زرعيو تتنكك أحزة إيو زبل زلوا نايبة كريستيان سلطان ويك أستوها بامبار قال إجزاء إيو كمتين هزباو منجستي سيف زتوها با أبتقال سيشن نازغصل كفالات كن رئينا نقال أملاخ كأ بيت كريستيان كأ قال እግዚአብሔር እዩ ተዋሂብዋ ማለት እዩ እዚ ስጋውን መንፈሳውን ነገራት ጌርና ክንሪኦ ንኽእል ኢና ብፍላይ ኣብ ኤፌሶን ምዕራፍ 6 ቁጥሪ 15 ተዳሪና ናይ ምድሓን ቁራዕ ርእሲ ኣእቱ ነቶም ኣመንቲ ደልዲሎም ጠጠው ክብሉ ሐዋርያ ጳውሎስ ክነግሮም ከሎ ናይ ምድሓን ቁራዕ ርእሲ ኣእቱ
ናይ መንፈስ ሰይፉን ማለት ቃል አምላኽ ሓዙ ኢልዎም ብኻልእ ኣዘራርባ ቃል አምላኽ ንባዕሉውን ሰይፊ እዩ ንህዝባዊ መንግስቲ እንታይ ተዋሂብዎ ኢልናዮ ሰይፊ እዩ ሰይፊ ንኸንቱ ኣይተዓጠቁን ኢልና ሐዋርያ ጳውሎስ እግዚአብሔር ቃሉ ከዓ ክነግረና ከሎ ብዝ ከዓ ነቶም ኣመንቲ ከዓ ናይ መንፈስ ሰይፊ ንሱ ከዓ ቃል አምላኽ ሓዙ ኢሉ ስለዚ ቤተክርስቲያን ሰይፊ ሒዛ ዘላ ህዝባዊ መንግስቲ ከዓ ሰይፊ ሒዛ ዘላ እቲ ኣብ ህዝባዊ መንግስቲ ዘሎ ሰይፊ ነጸብራቕ ናይቲ መንፈሳዊ ሰይፊ እዩ እቲ መንፈሳዊ ሰይፊ እዩ ኣብ መወዳእታ ከዓ ዝገዝእ ኢልና እቲ ሓላፊ በቲ ዘይሓልፍ ክወሓጥ እዩ ኢልና ሐዋርያ ጳውሎስ ኣብ ቀዳማይ ቆሮንቶስ ምዕራፍ 15 ንሞት ህይወት ክትውሕጣ እያ ኢልና ወሞት ኣበይ ኣሎ ብልሕኻ ኣታሲኦልካ ኣበይ ኣሎ ዓወትካ ሓይሊ ናይ ሞት ሓጢአት እዩ ናይ ሓጢአት ከዓ ሕጊ እዩ ኢልና ስለዚ እቲ ሓላፊ ነቲ ዘይሓልፍ ኣይወርሶን እዩ እቲ ዘይሓልፍ እዩ ነቲ ዝሓልፍ ዝወርሶ እምበኣር እቲ ዘይሓልፍ እንታይ እዩ እንተደኣ ኢልና ከዓ እቲ መንፈሳዊ ኣስፔክት ናይ ደቂ ሰባት እዩ ማለት እቲ ሶል ሰብ ምስ ሞተ ዲከይ ይኸውን ይምሽምሽ እሞ ስጉኡን ገሊኡን ጥዋዕዋዕ እዩ ዝብል እታ ነፍሱ ግን ኣላ ምክንያቱ ዘይሓልፍ ኣያና እዩ እቲ ነፍሲ እዩ ናይ መንፈስ ሰይፊ ከዓ ዘይሓልፍ ቃል አምላኽ ንሱ እዩ እቲ ስጋዊ ሰይፊ ዘንበልብል ንሪኦ ጉራዴ ሓደ መዓልቲ ሓሸምሸም ክብል እዩ እግዚአብሔር ነጊርና ኣሎ መወዳእታ ብዘይ ሰይፍን ብዘይ ጠመንጃን ከም ንነብር ብሰላም ዘይሓልፍ ዘለዓለማዊ ሰይፊ ግን እታ ቤተክርስቲያን ሒዛቶ ዘላ ሰይፊ እዩ እሱ ከዓ ናይ መንፈስ ሰይፊ እዩ ስለዚ ክልቲኡ ሰይፊ እዩ እቲ ሓደ ስጋዊ ሰይፊ እዩ እቲ ሓደ ግን መንፈሳዊ ሰይፊ እዩ ነዚ ክልተ ሰይፊ ከዓ እግዚአብሔር ነቲ ዕላምኡ ክጥቀማሉ እዩ ንቤተክርስቲያን ይኹን ንህዝባዊ መንግስቲ ዝሃበ ኣብ መወዳእታ እዚ ሓላፍነት ተቐቢሎን ኣለዋ እታ ኢንስቲትዩሽን ቤተክርስቲያን ማሕበር ክርስቶስ ተኸላይካ ህዝባዊ መንግስቲ ማለት እዩ ክልቲአን ግን ነቲ ዝተዋህበን ሕድሪ ክዕምፆ ወይ ከዓ ኣቢዩዝ ክገብሮ ይረኣያ ቃል አምላኽ ብዘይ ወገኑ ብዘይ ነገሩ ተርጊሞም ኣብ ዘይመዓልኡ ከውዕልዎ ርኢናዮ ኢና ኣብ ታሪክ ከዓ ተጻሒፉ እዩ ከምኡውን ሰይፊ ህዝባዊ መንግስቲ ንምሕራድን ንምጉናይን ንምቕታልን ክጥቀሙሉ ርኢና ኢና ባርነት ንባዕሉ ብሰበብ ቃል አምላኽ ይድግፎ እዩ ብምባል ሰባት ከምኦም ባሮት ከም እንስሳ ከም ዝገበሩ ታሪክ ንፈልጥ ኢና እቲ ክፉእ ክዝክሮ ኢሎ ዘይኮንኩስ ግን ቤተክርስቲያን እትበሃል እውን ነቲ ቃል አምላኽ ኣቢዩዝ ከም ትገብሮ ከም ትዕምፆ በትልክዑ ከም ዘይትትርጉሞ እሞ ንሰባት ምፅንናዕ ንሰባት ካብ ሞት ናብ ህይወት ካብ ተስፋ ቁርፀት ናብ ተስፋ ምስናቕ ኣብ ክንዲ ከይተምፆም ንሰባት መቆሽመዲ ንሰባት መቐጥቀጢ ከም ትጥቀመሉ ብዙሕ ርኢና ኢና ንሕና ውልቀ ሰባት ኣመንቲ እውን እንተኾና ብጥቕሲ ሓደ ግዜ ንሳናዶ ኢና ጥቕሲ እንጠቕሰሉ ነቲ ዘይንደልዮ ክንወቕሶ ምእንቲ ወይ ከዓ ክንወቕዖ ምእንቲ ኣቢዩዝ ትገብሮ ነቲ ቃል አምላኽ ወይ ብዘይ ገፁ ምትርጓም ከምቲ ንስኻ ስምዒትካ ዝብለካ ጥራሕ ከምኡ ክኸውን ብጣዕሚ ባያዝድ ስለ ዝኾንና ደቂ ሰባት ወገናውያን ማለት ኣብ ርእስና እቲ ንሕና ንፈልጦ ነገር ክኾነልና ጥራሕ ስለንደሊ ብዘይ ምስትውዓል ናብኡ ኢና ንዘዙ እምበር ናይቲ ኩሉ ባላንስ ክንሕዝ ተዓቕሚ ይውሕደና እዩ ፐርፌክት ኣይንመፅን ኢና ከምዚ ስለ ዝኾነ እቲ ንሕና ንደልዮ ነገር ምእንቲ ክኸውን ነቲ ቃል ናብኡ ንጥምዝዞ እሞ ዘይናቱ ቃል ንህቦ ማለት እዩ ስለዚ ንዕምፆ ነቲ ቃል ብኡ መጠን ከዓ ጉጉይ መልእኽቲ ንሕልፍ ብኡ መጠን ሰባት ንጎድእ ንስኺ ርግምቲ ስለ ዝኾንኪ እግዚአብሔር ይረጊምኪ ንብላ ከምዚ ዝገበረካ ኣምላኽስ ከምዚ ስለ ዝኾንኪ ይኺ ወይ ከዓ እግዚአብሔር ከምዚ ዘይገበረኮ ከምዚ ስለ ዝገበርካ እዩ ፈራደ ባዕልኻ ትኸውን ማለት እዩ ሓደ ካብትን ኣሽቱ ነገራት እየ ዝነግረኩም ኣምላኽ ከምቲ ዓንቲ ወይ ዝበልኩኹም ካልኣይ ዕድል እንዲሂብና ዘይግባአና ንሕና ብኸምኡ እንዲ ስሒቡ ምፅኢና ናብ ድሕነት ኣዝና ትሑታት ክንከውን
نسبات انتخيلنا خنفكر طرح نسبات انتخيلنا خندنقص طرح كم تግዚአብሔርና عنا ዝደንገጸልና بصبوق عيني كنري كنفقر እዚኣ ኣናትና ግዴታ ካብኡ ሓሊፍና ግን እንተ ተማጣጢርና ነተቃል ኢልና ንዕምጾ ዘለና ቤተክርስቲያን መራሕቲ ቤተክርስቲያን ውን እንተኾኑውን እቶም ከምኡ ዝገብሩ ማለት እዩ ሰባት ስለዝኾንና ብጌጋ ስለንነብር እቲ ከምኡ ዝግበር ዓመጽ ስለዝኾነ እቲ ትኽክለኛ ትርጉም ናይ ተቃል ኣምላኽ ከምቲ እግዚአብሔር ዝደልዮ ክትርጉምዎ ዓቢ ሓላፍነት ኣለዎም ስለዚህ ያዕቆብ ሓው ጎይታና ሽንዳሕ ኣይኮነን ስራሕና ንሰባት ምድንጋጽ ብድንጋጽ ኸና መንግስት ኣምላኽ ምእታዊ ዕዮናይታ ማሕበር ንሰባት እቲ እግዚአብሔር ዝለኣኾም ተኻልኣይ ዕድል ዝሃቦም ከይረስዑ ዘይግቦም ምድሓን ዝወሰዱ ከይረስዑ ንሰባት ከፍኩሪ ካብኡ ወፃእ ግን ናይ ኣምላኽ ኣይኮነን ዓለም ልዕሊ ማንም እዋን ንላዕሊ ሎሚ ፍቕሪ ትደልላ ምዕባለን ስልጣነን ክንዲ ዝመፀ ብኡ መጠን ሰባት ሓልዮት ይደልዩ ኣለዉ ኩሉ ረኺቦም ከለዉ ኩሉ ብፍላይ ኣብ ምዕቡል ሃገራት ብናይ ቁጠባ ፀገም ዘይብሎም ከለዉ ብናይ ትምህርቲ ፀገም ዘይብሎም ከለዉ በቲ ካልእ ትሕዝቶ ዝበሃል ፀገም ዘይብሎም ከለዉ ሓልዮት ልቢ ኣምላኽ ዘለዎ ሰብ ግን ኣብ ጥቕኦም ክቐርቡ ይደልዩ they're desperate of that and we are ኩላትና ኸ ነዚ እዩ እቲ ማሕበር ክርስቶስ ዝተዋህበቶ ሕድሪ ቃል ኣምላኽ ሰይፍ ናይ መንፈስ እሞ ብሰይፍ ናይ መንፈስ ንሰባት ክትቆርጽ ኣይኮነን ንሰባት ከተድሕን እታ ማሕበር ከዓ ንሕና ነፍስ ወከፍና ኢና ببوزح يترأيوه نفس وكف سب اتي عمصنا حزباو منغستي نت السيفي محرادن مغمادن تقامو لخا ابتخال اي كفال كنرينا حج جميره سلازي ودو مالتي اموداتا كن اتيستو هبان محبر الاملاقيو اتي نحزباو منغستي زتوهبخا سيفي بارحواتي بتذهبنا حيل እግዚአብሔር بتذهبنا ጸጋ give up ከይገበርና እጅስ ወዲኤ ከይበልካ ድኻም አሎ ምድንዛዝ አሎ መዕንቃፍ አሎ ብርቱዕ ከም ዝኾንካ ጥራሕ ኩሉ ግዜ ትውሰዳ ድኹም ኢኻ ትማሊ ልበይ ዝወሰደት ንጥቅሲ ኣብቲ graduate ክንገብር ከለና ኣብቲ ቤት ትምህርቲ ሓደ ካብቶም ፕሮፌሰራት ወፂኡ ሞዳታ ቃል ኣምላኽ አንቢብልና ኣብ ትንቢት ኤርሚያስ ምዕራፍ 9 እሳምቢ በበዚያ ኹዲኤ ትንቢት ኤርሚያስ ምዕራፍ 9 እቲ ቃል ንፈልጦ ኢና ሁላትና ጽቡቕ ጌርና ግን ክንድምንታይና ንርዶ ምዕራፍ 9 ቁጥሪ 23 ከምዚ ይብል ጥበበኛ ብጥበቡ አይተሐበን ኃያል ከአብ በኃይሉ አይተሐበን ሀብታሙን በሀብቱ አይተሐበን ይብል እግዚአብሔር ዝሕበንሲ እዚኡ ባህ ዘብለንሞ አነ እግዚአብሔር ማለት እዩ ኣብ ምድሪ ምሕረትን ፍርድን ጽድቅን ዝገብር እግዚአብሔር ምዃነይ ብምስትውዓሉን ብምፍላጡን ደኣ ይተሐበን ይብል እግዚአብሔር you know እዚ ኣብዘም ብበልና 34 ዓመት ፕሮፌሰር ዝኾነ እዩ ዶክተራት ዘምህሪ ጋይድ ዝገብር ዕድሚኡ ኣዝዩ ዓብዩ ኦልሞስት ሪታየር ክኸውን እውን ቀሪብ እዩ ኣብዚ ዝተኣከበ ፍልጠት ትሬጀር ማዕለያ የብሉን ኣብ ክልተ ሰለስተ ዩኒቨርሲቲታት እዩ ዝምህር ብውልቂ ስለ ዝፈልጦ ማለት እዩ ሕጂ ከመይ ኢሉ ነዛ ጥቕሲ እዚኣ መሪፅዋ ኢለ ብጣዕሚ ብዙሕ ሓሲበ ኩሉ እቲ ዝብፃሕ በቲ ናይ እምሮ ነገር ዝበሃልሲ ኣዝዩ ርሑቕ ዝኸደ ሰብኣ እዩ ኩሉ ግዜ ኣብ ጎነይ ገይረያ ዝድቅስ ጥቕሲ ግን እዚኣ ኢሉ
ጥበበኛ ኢሉ ብጥበብ استوعلو خلخ كلنا بيمان يخون بصقام قالينا نطبب قصنا نغوينا قالينا نهابت قصنا غنزب كنركب نصعرينا كلنا to this day كلنا مالتي لفي نغويو زلنا سي something good you صبو مالتي قالينا انا باور نحيلي نغوينا نبوزح نغرات اينا نغوي ابتلع الخنبصح እግዚአብሔር ግን እንታይሉ achieve مسغبر ካውን እንተሆነ እትዝላ على ጥርዝውን እንተ በጻሕካሲ ክትነፍሐሉ ትኽእል ክትሕበነሉ ትኽእል ማለት እየሲ እትዝበጻሕካዮ achievement ወይ ከዓ ዝረኸብካዮ ኃይሊ ይኹን ሃብቲ ይኹን ጥበብ ይኹን ፍልጠት ይኹን ንሱ ይኮነን ኢሉ ቃል አምላኽ እንታይ ዳ አይሉ እግዚአብሔር ሓደ ምሕረተኛ ምዃኑ ካላይ ፍርዲ ከም ዘውፅእ ማለት ፍትሒ ከም ዝገብር ሳልሳይ ከዓ ጽድቂ ከም ዝገብር አምላኽ እዚ በመፍላጥካ እተሰብስና አምላኽ ከም ዝገብር ከም ዝፈልጦ በዚ ነገር ግን መካሕ አነ ይፈልጥ ይብል እንታይ አምላኽ ምሕረተኛ ምዃኑ አነ ይፈልጥ እንታይ እግዚአብሔር ጻድቅ ምዃኑ አነ ሓደ ነገር የዝፈልጥ እንታይ እግዚአብሔር ፍትሐኛ በምዃኑ በዚ ነገር ግን ይመካሕ ኢሉ እግዚአብሔር ይባርክኩም ኩልና qabዘለና ያንተስ ዘላለማው አምላኽና ነመስግነካልና ንስኻ ምሕረተኛ ስለዝኾንካ ንስኻ ፍትሕተውፅ ስለዝኾንካ ንስኻ ጽድቅ ትገብር አምላኽ ስለዝኾንካ ንስኻ ካልአይን ሳልሳይን ራብዓይን ክሳዕ ሽሕ ወለዶ ምሕረት ትገብር አምላኽ ብምዃንካ ወእግዚአብሔር ምሕረትካ ይውፅርና ዘሎ በዝረፍድ ዝኻ በቃልካ ጌርካ ናብትናይ እምሮና ስምዒት አምጪካ ያለኻ ሞ እግዚአብሔር ስለቲ ዘይውዳእ ምሕረትካን ስለቲ እግዚአብሔር ሰፊሕ ሃብታም ዝኾነ ምሕረትካን ስለቲ ሳህልኻን እግዚአብሔር ጎይታ ሰራዊት ነመስግነካ አለና ናትካ ክንከውን ከይንባረር ከይንጠፍእ ኣብ ጸልማት ከይንነብር بإيدك سحيبك أمتئك أنا إخامو እግዚአብሔር ጎይታ ሰራዊት ነመስግነካ አለና አቤትካ ድማ እግዚአብሔር ቃልካ ክንጸም ክንሰምዕ ካብቲ ዝቀነናዮ ሙራድን ምድያብን እግዚአብሔር ወይለይ ተስፋ ባሎ እግዚአብሔር ክንብል በቃልካ ትገብረና ኢኻሞ ነመስግነካ አለና ወአቦ ከምቲ ንሕና ንርሕቆ ከምቲ ንሕና ንሻድኖ ከምቲ ንሕና ንኸንቦ ከምኡ ይኮንካ እንትኸደና እንታይ ዳ ትስሕበና እግዚአብሔር ብምሕረትካ በተዓቢ ልብኻ በተሰፊሕ ልብኻ እግዚአብሔር ጎይታ ሰራዊት ናባኻ ገጽካ ትምጻአና ሞ እግዚአብሔር ብዘይት ድማ ትለኺና እግዚአብሔር አብዛ ምጽንናዕ ዘይብላ ዓለም አብዛ ተስፋ ተቁርጽ ዓለም አኽናፍ ምዕቆቢ ስለዝገበርካልና እግዚአብሔር ነመስግነካ አለና ወአቦ ነዚ ድማ መመሊስና ክንአምኖ ከም ሐቅ ሁሉ ጊዜ ኣብ ገጽና እግዚአብሔር ጎይታ ሰራዊት ክረአየና ከምቲ ጻድቅ በእምነት እዩ ዝነብር ዝብል ቃልካ እግዚአብሔር ከም ኩን ጌርና አሚንና እግዚአብሔር ክንወስደሞ ወጎይታ ብትብዓት ክንወፅን ክንአቱን كتخلنا بسم يسوع كريستوس يصلل له وابون حزبها ክትባረኽ ይጽልል ለኹ አቦ ኮነታት ሁሉ ንስኻ ትፈልጥ ነና ይውልቁ ጉዕዙኡ እግዚአብሔር ጎይታ ሰራዊት ንስኻ ትፈልጥ ከምቲ ሎሚውን ኣብ እስራኤል ተስፋ ኣሎ ዝበልካዮ እግዚአብሔር ተአመወዳታ ዝስዕር ወንስኻ ምዃንካ በተዳጋጋም እግዚአብሔር ጎይታ ሰራዊት ዘርአኻና ሎሚ ውሉድካ نفس وكف أبزا محبر زلو እግዚአብሔር ጎይታ ሰራዊት ሎሚ እታ እግዚአብሔር ዝሃበን መዓልቲያ ብርኽት መዓልቲ ድማያ ክግስግስ ጸጋ እግዚአብሔር ድማ መሳይ ክኸውን ኢሉ እግዚአብሔር ጎይታ ተስፋኻ ክወስድ ይጽልሎ እግዚአብሔር ጎይታ ሰራዊት መንፈሱ ክትሕይሎ ከምቲ ያዕቆብ ሞይቱ ስበልዎ መንፈሱ ዝወደቀ
ዮሴፍ በህይወት አለው መስበልዎውን እግዚአብሔር መንፈሱ ዝተባራበረ ሎም እግዚአብሔር ጎይታ ሰራዊት ሕማቅ ወረኽ ሰምዕ ዝቀነየ ብዝተፈላለየ መገዲ ውሉድካ ኣብዚ ቤት ዘሎ ከምቲ ብስራት ሰምዖ ያዕቆብ ዮሴፍ በህይወት አለው መስበልዎ እግዚአብሔር ብስራት ኮይንዎ ነፍሱ ዘነቃቅሕ ክኸውን በስም ኢየሱስ ክርስቶስ ይጽልይ ዋው መዓልትለኒ ሎሞን ዕድላለኒ እንተዳሰሪሄ ለእግዚአብሔር ከምልኾ ይኽእለ ፍቃድ አምላኽ ክገብር ይኽእለ እግዚአብሔር ከአቀድመይ አሎ በሐሰኻን በኹብኩብታን በአንበጣን ዝተበልዐ መዓልትታተይ ከመልሶየ ክግስግስየ ንጽድቂ ከዓይየ ንፍትሒ ከዓይየ ንፍርዲ ከዓይየ ኣብ ጸልማት ብርሃን ክእውጅ